مدبر ممنجو ساعة إلكتريك هرجيجو كفريز سنحة متن ساعة إلكتريك بأساس سامي إتاويت نمعباي كوادز سنحة بروجكت تزازيمو لومي نستقبرنا من رخاب سنسرعات تخطاتله غازيتني هبتم فرزقين زدالو سبساب قبر مسكال قبر اغزابير كوربويم مدبر ممنجو ساعة إلكتريك هرجيجو كفريز سنحة متن ساعة إلكتريك بأساس سامي إتاويت نمعباي ناي 9.6 مليون دولار بروجكت تكبيرو ازي بچاينا او كوبانيا سفيكو زتتكبر بروجكت نتي قدم حجي اتمدبر زمن چو زنبره متن ساعات الكتريك ب 46 ميجا وات كبزبليو ب 15 حدار اب قصر نايت مدبر اب زتخايده منستر هنصا اتو ابراهام سفان حلفو قطباو قدات حزباو جنبار لديمقراطيين فتحم اتو حغوس قبري وتن زركبوم لعل وصف سلطان منغستن جنبارن اب استرخبلو ناي مرخاب سنه سرعات منستر ساعاتن معدنن جنرال صبحات افرم ابز سمعو قال ازي حدش جنراترات ناي متكال بروجكت اكل نايتي قرب ساعاتن موحاس بمنغست زغبر زلو غزيف وفر مخانو غليصو منستر صبحات اسعيبو نتي بروجكت زتكبر تشاينا كوبانيا نتي مدب اب اوانو نمسلاط بتحده نتن قدم حجز سرح زنبرا جنراترات اب محداس دما بتخالق مس ايرتراويان كيلاتات نزرعي وحدة المتحبار المقويسو امباسادر زباوت ريبابليك تشاينا اب ايرترا مستر يانغ زيغانغ بوغونو ازي حجي ام فصمت بصح زلو بروجكت اكل نايتي امونغ ايرتران تشاينان بعوت السلاسل زلو شركنا تاو سرح مقانو ابريو وانا اكاير سرح تشاينا وكوبانيا سفيكو مستر تشانيو بوغونو اتو كوبانيا اب مدبات المعات ايرترا كساتف مبقعو حبن كنسمعو تغيسو نتفتاتهم بقبو امسلسال كابستفال علي وغنات نستقبر لهم مدققافا مسجينو وانا اكاد سرح كوربوريشن الكتريك ايرترا انجينير ابراهام ولد ميكائيل نيرين ابزها بحبريتا ابز حلفو عمتات اب قرب ساعات استرأي صقم نهداسن متكال حدشتي جنراتراتن كم زدرخ تغيسو از تواريدو زلو حدش بروجكت مستي اب تكبار زركب كال بروجكتات تدميرو عقمي نايتي بستواسب هاجراو مربب زرقح ساعات الكتريسيتي ام دنفع عبي استوص كم زقبر صنوع امنه غليصو زي جيت غير دلو ابزنا يطمر ساعه درينا قدم 88 ميجا وات زنبر عامي عام چاو ابز حجي ግን እንደገና 46 ተወሲዎ አዙ መደበር ሕርጊ ጎጥራይ 46 ወሲካል 88 ሚትን ገለን ከሆነ ማለት መደበር በለዛዊን መስኡት አስረ ስለዝኾነ ኣብ መደበር በለዛዊን 15 ሜጋዋት ከፍያ ዝኽላ ጀነሬተራት ስለዘሎ እዚ ተደማሚሩ ኩሉስ 149 ሜጋዋት ክበጽሕ ማለት ኣብ ገለገለ ከባቢታት ከም ኣብነት ባረንቱ ተሰነይ ካልኦት ከተማታት ዓደይ እንደሪና ድማ ምስትጥሙር ሰዓት ዘይተለገባ ናይ ገዛ እርሰን ኤሌክትሪሲቲ ዘለውን ማለት ህዝቤ ንዘጋጠመ ሕጽረት ቀረብ ሰዓት ብንቕሓት ጠሚቱ ንዘርአየ ተጻዋርነት ዘመስገነ ኢንጂነር አብርሃም መንግስቲ ዘላቅነት ወሕዙ ዘየቋርጽ ቀረብ ሰዓት ኤሌክትሪክ ንምርጋጽ በብ መድረኹ ዝትግበር መደባት ሰሪዑ ይሰርሕ ከም ዘሎ ኣፍሊጡ ህዝብና ናይ ባሓቂ ምስኹነታት ተዓጻጽፍ تعصصفنته ኣብ ዝነበረና ጸገማት ወላ ዘለና ጸገማት ድማ ንሪኦ ኣለና ሓንቲ ነገር እንተ ደኣ ነጊርካ ድማ ናይ ባሓቂ ይቕበሎ ቀሊል ኣይኮነን ዝሓለፈ ግዜሲ ምሸት ኤሌክትሪሲቲ ተጠፍእ ሽግራት ከም ዘሎ ወሲዱ ድሓን ጽባሕ ረህወና ኸውን ክብል ጸኒዩ እሞ ፍሉይ ምስጋና እየ ዘመስግና ኣብ ተግባር መደባት ልምዓት ውህደት ዓቕምታትን ጸጋታትን ወሳኒ ስለ ዝኾነ ልዑላድ ህዎ ክወሃቦ ጸሓፊ ግደፍ ዞባ ሰሜናዊ ቀይሕ ባህሪ ኣቶ ሃይለ ተወልደ መድህን ኣብ ኣፍዓበት ኣብ ዝተኻየደ ገምጋም ስራሕ ገሊጹ ጸጋታትካ ብግቡእ ምፍላጥ ብግቡእ ምውዳብን ብውሕልነት ምጥቃምን መሰረት ዓወት እዩ ዝበለ ኣቶ ሃይለ ነዚ ንምርግጋጽ ኮሚቴ ልምዓት ዞባ ኣብ ኩሉ ኩርናዓት እናተንቀሳቐሰት ኣበይ እንታይ ኣሎ እንታይ ከየድሊ ብምጽናዕ ንዝምልከቶም ኣካላት ኣረኪባቶ ከም ዘላ ገሊጹ ኣብታ ኣኼባ ብውዳበታት ህዝባዊ ግንባር ዝተኻየደን ጥፈታት ኣድማዒ ምንባሩ ክግምገም ከሎ ኮማዊ ማእትታዊ ስራሓት ክሕይል መዘኻኸሪ ቀሪቡ ኣማሕዳር ንኡ ዞባ ኣፍዓበት ኣቶ ኣሕመድ መሐመድ ኖር ረጂብ ኣብ ዘስምዖ ቃል ንኮም ማእከል ዝገበረ መደባት ኣድማዕነቱ ልዑል ስለ ዝኾነ ኣማሕደርቲ ከባቢ ልዑል ኣድህቦ ክገብርሉ ጸዊዑ ተሳተፍቲ ብወገኖም ፍታሕ ዘድልዮም ሕፅረታትን ጸገማትን ድሕሪ ምቕራብ ንምፍትሖም ኣብ ዝካየድ ጻዕሪ እጃሞም ክበርክቱ ዘለዎም ድልውነት ኣረጋጊጾም
بقعات تمرتي نمحيالن تساتفو تمهارو أما أد تمرتي نمعباين زكايد ركبات وصيت تمرتي كباب مبالو التراي زلوه وافنبون عدو خلان استخايد أخيباتات دما نايزي مغزال تايو نصابصاب وكلت إرينا داويت إفريمن ترحاس منغستون أزيب برهانة كتوربيا أما كلاين درجة حداريت بيت تمرت أفانبون حاموش دم محدارات كباب النزوب عدو خلان وتقيت تمرت كمن مباز حجز ركبات تخايدو أبزوبا دوبوك إح بحري حلافي أحد مسيرتاو تمرتي ممر خليل عثمان تمارا أبزاهبو مبرهي أب أحداريت بيت تمرت أفانبا وتقيت هاقراو مرمرا شامنا كفلي ببع عمتو زمزقب زلو عبيت زاد تبابع مخانو تغيسو لوم عمت زبالت أو تقيت ممزقب سمهارو بقوانو مدلواتهم كتقففو تلابيو أتاكسب 10 كفل كتمرت أنحت أحداريت بيت تمرتي لو ما عمتني 11 كفل تمرتي كتب بمجمرة أب تمهارون ولدن أفويتا كم زفترت تغيسو دما دك أنستي تمهارو بفلاي كاب كبابين كير حقات تمرتن كقطلع عبعد الكم ترح ولا انقليتو بخال وجن أب حاموشة من محدارات كبابين الزوب عدو خلا بمدب تمرتن عبيت نستمزجو عوتات بمعقب نزبلت أوتيت مسرح زحجز وت إن محنزات ركب تخايدو حلافي مدب تمرتن عبيتاتن وزوبا ممر برهان الدبرتين أم محدارات كبابي سممو اندا قرقس عد بركوت فغيات غمتن عد مخدان عب 14 نقطات لعلي شمون تميت تمهارو كمزلو بمحبار تساتا في النت كم نمبال أم حدرت كبابي قبو ترام كتساوتو عزخاخيرو هجراوي محبر حربنياتات سنكلام كينات إرترا جنفر زوبا دوباب من رهبان مجا تقرى سلطانان 3 أبالات يبو تياب كتما من دفراز توهبه بقبرن كل حسابن تسني سلطنا مسرتاوي امرات عاليتات نهبن محدر امن ربحاتاتن بلجاتاتن زبناوያን ያታውን ቆፎታት አገባብ መከለኻል ተጻባቲን ነህብም የላታት መብዛህ እስለታትን ነህብን ዘተኮረ ነይሩ በ10 ህዳር በስተኻየደ መዛዘም ስነ ስርዓት ሐላፍቲ ጨንፈር አቶ ተስፋለት መንግስቱ አብዘስማው ቃል ተስልጠና ስንኩላና ምርባህ ነብ ተዋፊሮም ተረባህትና አይቲ أبت زوبا زلو صقاتات نخونو زعلم مخانو بمحبار زبنا وقفوتات مس اسلاتات نهبي بملكع لقاح كم بوهابو مارغالصو أكلات منغستن جنبارن من نبابروسن كلان من محياش نزغبرو أبركتو بموغاز دما حسر زبنا وقفوتات اسلاتات نهبن سمعن بمفتاح زملكوتا أكلا قالبوخ غبرو لصويعو وانا دايركتور كفلي محبراو أقلقلو زوبادو باتو فرانكو كبابا بزسمعو قال وفري أب بقصر الأوان ويا وفلتت معتاق ربحاتاتو عبس لزخونه سمكلان نزرخبو سلطاناتات بقبري بموعالة بركتهم كعبيو الزخاخيرو ما أكلت عنانو الزواد واربا مس وكلت عنا عد بموها زكايدتو أم كلخال حمام عصون قالوا اتمع على لفتي حماماتن زتوكرن تفتات صبو غصيت كم ترخبو تقليسو لعلي 150 وكلتي عنا عدن قالوا زملكتهم أكلاتن بسترخبو لأقاطامي حلافتا ما أكلت عنا نرس قبري هو تعرفينه أبتقاء ما نامسيان وحاس كبابي أو صريتن استقايدو قوسقوسات زمسكن وصيت كم ترخبوا أبريو بزي كازي تحت حموش عامل زعد مؤم هسانات قبو اكتابت سلز وصدو نفس الصرات سرع مكتتال سلز قبرا كوماو ملكع زحازة كبابي أو صريت بسفيحو سلز تأتاتوه تريوت محلا لفت حمامات كومون نابقوان تنسن حرسن زقات امات كم زنقل قولي نرس قبري هوت بتوساق قليزو وكلت تعنا عدبو غنم ابقلا عدتات نامسيا زي ما علوي وعل سلازلو قبو مقصار كقبرلو تلابيهم اما حدر زواد واربا اتو ابراهام تكاب زسمعو مزازه مقال وكلت عنا عدي مسام حدرت كبابي بمتحوبارا بموحاس عنا نبرتي مريح تراك صوتون سعارون كحيلون تلابيهم ابنو زواد واربا حنت ما اكلت عنان شدشه مدبرات عنان الله قرأت كانت أخذ بشكل إرترا تساتفوا زلا زور رواندا لومي دحر قطري بناي سالساي مدرخ ودر كتسيل نيرم تقدمتي كاب روبافو تبقيسوا مسانز استزازمن 95 كيلومتر وددر ماكايدوم اب ساعات ك4.26 كيلومتر ناروغصيوم اب فصام بصيحوم اب مودات ابستغبر قصبتا وددر تقدم كلب دايمنشن داتا روانداوي يوسف አሩሪያ ቀዳማይ ኮይኑ ተዓዊቱም አሩሪያ ንውድድሩ በክልተ ሰዓትን 23:25 ካይትን ይፈጽሞ ኤርትራዊ ተቀዳዳሚ ክለብ ዳይመንሽን ዳታ መትከልዮ ካብ ዕውት ግዜ ከከስረብ 50 ተርታ ክሕዝ ከሎ አባላት ሀገራት ጋንታ ኤርትራ ዝኾኑ ናትናኤል መብራቶም አሮን ደብረጽዮን አማኑኤል
ጸጋይ ሳይሞን ሙሴኻ ካብ ዕውት ግዜ ከከሰሩ መበል ሻውዓይ 10 16 23 ደረጃ ክሕዙ ከለው ተስፎም ዕቁባ ማርያም ካብ ዕውት 6 ደቂቕ ድሒሩ መበል 66 ተርታ ከም ዝሓዘ መርበብ ሓበሬታ ፕሮሳይክሊንግ ሳት ኣፍሊጣ ስዊዘርላንዳዊ ተቐዳዳማይ ክለብ ኢሉሚኔንት ሳይሞን ፔላው ንዙር ሩዋንዳ 2017 ብ10 ሰዓትን 13 ደቂቕን 47 ካይትን ዝመርሖ ክኸውን ከሎ ዮሴፍ አሩሪያኻ ብሓንቲ ደቂቕ ድሒሩ ካልኣይ ኮይኑ ይስዕቦም ንኣንበሳ ዓቐብ ኤድዋርድ ግሪኒ ብ28 ነጥቢ ክመርሖ ከሎ ሩዋንዳዊ ጂም ቦስኮኻ ብ15 ነጥቢ ይኽተሎም ሃገራት ጋንታ ሩዋንዳ ናይ ሎሚ ዓመት ዙር ብጋንታ ብ30 ሰዓትን 46 ደቂቕን 24 ካይትን ክትመርሖ ከላ ሃገራት ጋንታ ኤርትራ ብ17 ደቂቕን 4 ካይትን ድሒራ መበል ራብዓይ ተርታ ብምሓዝ ትስዕባላ ራብዓይ መድረኽ ዙር ሩዋንዳ 2017 ጽባሕ ሓሙስ ክቕጽል እዩ ተቐዳደምቲ ካብ ሙሳን ዝተበጊሱ ኣብ ኒያማታ ዝዛዘም ናይ 121 ኪሎ ሜትር ውድድር ከካይዱ እዮም ንልምምድን ውድድራትን ኣብ ቻይና ዝወርሐት ክለብ ቅድድም ብሽክለታ ኤሪተል ሎሚ ወጋሕታ ናብ ሃገራት መሊሳ እታ ጋንታ ኣህጉራዊ መዕርፎ ነፈርቲ ኣስመራ ኣብ ዝኣተወትሉ ፕረዚደንት ፌደሬሽን ቅድድም ብሽክለታ ዞባ ማእከል ኣቶ የማነ ነጋሲ ኣቦ ወንበር ናይታ ጋንታ ኣቶ ተክለ ገብረ ማርያም ኣኽሊል ዕምባባ ብምብርካት ተቐቢሎማ ኣብታ ኣጋጣሚ ኣቦ ወንበር ክለብ ኤሪተል ኣቶ ተክለ ገብረ ማርያም እቶም ተቐዳድምቲ ኣብቲ ዘካየድዎ ውድድራት ኣንጻር ኩሉ መሰናኽላት ገጢሞም ብሉፅ ውፅኢት ሒዞም ምምፅኦም ዘሕብን ምዃኑ ድሕሪ ምግላፅ ትካሎም ንዕቤት ቅድድም ብሽክለታ ሃገርና ዝጀመሮ ጉዕዞ ብዝሓየሎ መልክዑ ከም ዝቕፅሎ ኣረጋጊፆም ኣሰልጣኒ ክለብ ኤሪተል ኣኽሊሉ ሃይለ ብወገኑ ኣብ ዘካየድዎ ውድድር ኣንጻር ዓበይቲ ፕሮ ኮንቲነንታልን ኮንቲነንታልን ጋንታታት ከም ዝገጠሙ ድሕሪ ምግላፅ ኩነታት ኣየርቲ ዝተወዳደሩሉ ከባቢ ኣዝዩ በዳሂ ምንባሩን ንተቐዳድምቲ ድማ ሓያል ብድሆ ከም ዝፈጠረሎም ኣረዲዮም ክለብ ኤሪተል ኣብዚ ናይ ቻይና ፃንሖታ ንተቐዳድምቲ ዘመንፈስ ሰለሙን ሚካኤል ሃብቶም ሚሊዮን ኣማንኤል ሜሮን አብርሃም ዳንኤል ሃብተ ሚካኤልን ሲራክ ተስፎምን ብምምራሕ ኣብ ክልተ ናይ 2.1 ውድድራት ተሳቲፋ ዘተባብዑ ውፅኢት ኣመዝጊባ እያ تكتاتلو صراحكم زيناتات وش هاجر نيرو كبرات تعذبتنا دحر زحصار مساجر الصعب هاجراو زيناتاتهم كتالكم كتقصلوا دقيمنا بخبرنا قدام هاجرات افريقيا زتان موحاس وهدة كحيلا بسنغال ابستقانا هاجراوي وعلى سلام زتان صويت قريبو ابتي كاب 10 سنتك 7 4 حدار بكتما داكار استخايدو على ተመርኳስነት ኣብ ካልኦት ሃገራት ጠንቂ ከቢድ ጸጥታዊ ስጋት ኮይኑ ከም ዘሎ ዝገለጹ ኣብቲ ዋዕላ ዝተሳተፉ መራሕቲ ሃገራት ኣፍሪቃ ጽጋተኛነት ከወግዳት ተሓሳሲቦም እቶም መራሕቲ ብተወሳኺ ኣብ 2013 ኣብ ማሊ ዝተገብረ ወታደራዊ ምትእትታው ዝኾነ ጸጥታዊ ረብሓ ከም ዘይተረኽቦ ብምጥቃስ ጸጥታዊ ቅልውላውቲ ሃገር ንምዕራፍ ዞባዊ ውህደት ክረጋገጽ ከም ዝግባእ ረዲኦም ሓሙሽተ ሃገራት ኣፍሪቃ ማለት ማሊ ኒጀር ጫድ ቡርኪና ፋሶን ማውሪታንያን ኣብ ዝወር ሕዚ ዝቆመት ሓበራዊ ወታደራዊ ሓይሊ ዝሓሸ ዞባዊ ተበግሶን ጸጥታን ሰላምን ምዃኑ ኣብቲ ዋዕላ ተገሊጹ ኣብቲ ዋዕላ መደረ ዘስምዐ ፕሬዚደንት ሩዋንዳ ፖል ካጋሜ ጸጥታ ንምግታእ መራሕቲ ሃገራት ኣፍሪቃ ጥምረቶም ከትርሩ ፀዊዑ ጸገማትካ ካልኦት ክገልጹልካን ክፈትሑልካን ምድላይ ንድኻማትካ ይዘነጽር ዝበለ ፕሬዚደንት ካጋሜ ኣፍሪቃውያን ጸገማቶም ባዕሎም ክፈትሑ ተማሕጺኑ ጸጥታ ኣፍሪቃ ብዞባዊ ውህደት ጥራይ ክረጋገጽ ከም ዝኽእል ሓያሎ ወገናት ክገልጹ ጸኒሖም እዮም ኣብ ግሪኽ ኣብዚ ሳልስቲ እዚ ዝወቕዕ ዝናብ ዘስዓቦ ብርቱዕ ዕለቕለቕ ሰብኣውን ንዋታውን ክሳራ ውሪዱ በቲ ኣብ ምዕራባዊ ሸነኽ ከተማ ኣቴንስ ዝተኸስተ ባህርያዊ ሓደጋ ብውሕዱ 7 ሰባት ከም ዝሞቱን ሓያሎ ዳሃዮም ጠፊኡ ከም ዘሎን ሰብ መዚ ስርሒት ምድሓን ህይወት ግሪኽ ሓቢሮም ደሴታዊት ከተማ ኣይሚ ሕልፊ ካልኦት ከባቢታት ከም እተሃስየት ዝሓበሩ ሰብ መዚ ግሪኽ ህፁፅ ናይ ሓደጋ እዋን ድንጋጋ ኣውጆም ኣለዉ ብሰንኪ ዕለቕለቕ ብርክት ዝበለ ኣባይቲ ካብ ስራሕ ወፃኢ ከም ዝኾነ ብሰንኪ ድማ ኣሽሓት ነበርቲ ከም እተመዛበሉ እውን ተፈሊጡ ብዘይካዚ በቲ ሓደጋ ኣብ ልዕሊ ሓይሊ ኤሌክትሪክ ዕንወት ከም ዝወረደ ዝጠቐሱ ጸብጻባት ከቢድ ቁጠባዊ ክሳራ ከም ዝሰዓበ ኣረዲኦም ንዕቃበ ዓሳታት ዝምልከት ኣህጉራዊ ዋዕላ ብ14 ሕዳር ኣብ ሞሮካዊት ከተማ ማራኪሽ ተኸፊቱ ኣብዚ ክሳብ 22 ሕዳር ዝቕፅል መበል 25 ኣህጉራዊ ዋዕላ ዝሳተፉ ዘለዉ ሰበስልጣንን ክኢላታት ዕቃበ ኣከባብን ዓሳታት ንምዕቃብ ሓባራዊ ስጉምቲ ንምውሳድ ኣብ ዘኽእሉ ስምምዕ ክበጽሑ ትጽቢት ይግበር ዝሓለፈ ዓመት ኣብ ከተማ ማራኬሽ ኣብ ዝተኻየደ ዋዕላ ክሊማዊ ለውጢ ነቲ ኣከባብያዊ ጸገም ንምግታእ ኣገደስ ስጉምትታት ከም እተኸተሙ ኣይርስዓን ኣብ ማያዊ ኣካላት ዝኽሰት ዘሎ ብከላ ብሓፈሻ ፕላስቲካዊ ጓሓፍ ድማ ብፍላይ ጠንቂ ምንቁልቋል ቁፅሪ እቶም እንስሳታት ይኸውን ከም ዘሎ ክኢላታት ኣከባቢ ይገልጹ እቲ ተሪኦ ቅልጡፍ መግትኢ እንተዘይተገይሩሉ ኣብ 2050 መጠን ፕላስቲካዊ ጓሓፍ ኣብ ባሕርታትን ውቅያኖሳትን ካብ ቁፅሪ ዓሳታት ክዓቢ ከም ዝኽእል እዩ ዝእመት
ኢራን መጠናይቲ ናብ ደቡብ ኮርያ ትልእኮ ዘይተጻረየ ነዳዲ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 80 ሚእታዊት ከም ዝዓበየ ጸብጻባት ኣመልኪቶም ብመሰረቶም ጸብጻባት እቲ ሰደድ ኣብ ዝሓለፈ ዓመት ኣስታት 11 ሚልዮን ቶን ከም ዝነበረ ኣብዚ ዓመት እዚ ድማ ናብ 16 ሚልዮን ቶን ከም ዝበለ ተፈሊጡ ኢራን ናብ ደቡብ ኮርያ ጥራይ ዘይኮነት ናብ ካልኦት ሃገራት ትልእኮ መጠን ነዳዲ ከም ዝዓበየ ይግለጽ ኣብ ልዕሊ ኢራን ጸኒዑ ዝጸንሐ እገዳ ብኸፊል ድሕሪ ምልዓሉ ሰደድ ነዳድን ጋዝን ተሃገር ክብ ከም ዝበለ ከም ውጽኢቱ ድማ ቁጠባኣን ምምሕያሽ ከም ዘርአየ ጸብጻባት የመልክቱ ኣብ ክፍለ ሃገር ካሊፎርኒያ ኣሜሪካ ብ14 ሕዳር ኣብ ቤት ትምህርቲ ብዝተኻየደ መጥቃዕቲ ፎኪስ ብረት ፈጻምቲ መጥቃዕቲ ሓዊስካ 5 ሰባት ክቕተሉ እንከለዉ ልዕሊ 10 ከም ዝቆሰሉ ተሓቢሩ እቲ መጥቃዕቲ ኣብ ናይ መባእታ ቤት ትምህርቲ ከም ተኻየደ ክግለጽ እንከሎ ግዳያት ድማ ቆልዑ ምዃኖም ተገሊጹ ነቲ መጥቃዕቲ ዝፈጸመ ኣሜሪካዊ ምዃኑን ብኣባላት ፖሊስ ብዝተተኮሰ ጠያይቲ ከም ተቐትለን ዝሓበሩ ሰብ መዚ ጸጥታ ኣሜሪካ ከምኡ ክገብር ብዛዕባ ዝደፋፍኡ ምኽንያት ዘነጽር ሓበሬታ ከም ዘየለ ተፈሊጡ ኣብ ኣሜሪካ ካብ ዝሓለፈ ወርሒ ጀሚሩ ኣብ ላስ ቬጋስ ቴክሳስን ካሊፎርኒያን ብዝተኻየደ መጥቃዕትታት ፎኪስ ብረት ህይወት ሓያሎ ሰባት ከም ዝጠፍአ ጸብጻባት ይሕብሩ ቻይና ብውሽጣዊ ዓቕማ ዘማዕበለታ ብምክትታል ሜትሮሎጂካዊ ኩነታት ትነጥፍ ሳተላይት ብ15 ሕዳር ኣብ ሰሜናዊ ክፋልቲ ሃገር ካብ ዝርከብ መደበር ብዓወት ናብ ህዋ ወንጭፋ እዛ ቻይና ብውሽጣዊ ዓቕማ ካብ ዘማዕበለተን ተመሳሰልቲ ሳተላይታት ዝማዕበለት ምዃና ዝተገልጸ ሳተላይት ድሮ ኣብቲ ዝተወጠነላ ቅናት ምድሪ ብምብጻሕ ዑደት ከም ዝጀመረትን 3 ርእየት ዘለዎ ስእልታት ከም ዝለኣኸትን ተሓቢሩ እዛ ሓዳስ ሳተላይት ምስታ ኣብ 2013 ናብ ህዋ ዝተለኣከት ተመሳሳሊ ሳተላይት ብምውሃድ ኣብ ጠፈር ዝርከቡ በከልቲ ጋዛት ብምልላይ ሓበሬታ ከም ትልእኽ ተገሊጹ በዚ ድማ እታ ሳተላይት ሜትሮሎጂካዊ ሓበሬታ ብምስዳድ ንኣሃብታት ሰብኣዊ ሓገዛት ቻይና ወሳኒ ሓበሬታ ከተመሓላልፍ ምዃና ክኢላታት ተዓውዲ ይሕብሩ ቻይና ክሳብ ሕጂ 254 ዕውት ተልእኾታት ምምንጫፍ ሳተላይት ከም ዘካየደት ዝሕብሩ ጸብጻባት ኣብቲ ዓውዲ ኣዝያ ከም ዝሰጎመት የነጽሩ ካብ 11 ክሳብ 13 ሕዳር ኣብ ከተማ ኪጋሊ ሩዋንዳ ዝተቓንዐ ኣህጉራዊ ፌስቲቫል ኮሜዲ ኣድናቖት ከም ዝረኸበ ተገሊጹ እዚ ኣብቲ ሃገር ናይ ፈለማ ምዃኑ ዝተገልጸ ፌስቲቫል ብቋንቋታት እንግሊዝ ፈረንሳ ስዋሂሊን ኬንያ ሩዋንዳን ከም ዝቐረበ ከምኡውን ኣብ ኮንጎ ጊኒ ኣሜሪካ ህንዲ እስራኤልን ጃፓንን ዝመፁ ኮሜድያውያን ከም ተሳተፍዎ ተሓቢሩ ዓወት ናይዚ ፌስቲቫል ኣብ መጻኢ ዝዓበየ ተመሳሳሊ ፌስቲቫል ንምድላው ዘተባብዕ ምዃኑ ዝሓበሩ ኣዳለውቱ ነበርቲ ከተማ ኪጋሊን ከባቢኣን ጥራይ ዘይኮኑ ካብ ጎረባብቲ ሃገራት ከይተረፈ ዝመፁ በጻሕቲ ከም ተዓዘብዎ ተገሊጹ እቲ ፌስቲቫል ናይ መድረኽ ምርኢታት ኮሜዲ ናይ ሙዚቃ ምርኢትን ኣስተምህሮታትን ዘጠቓለለ ምንባሩ ተገሊጹ